فغري وكسابهر فغري يا كل نجار فغري وكسابهر فغري يا كل نجار كابنت كاب تسفى عزياز عابت ندم تاتزاز نخلو زتمرت زلالم عبيتها بالجزي زي تدرت كل حالة فيو فغرقن زي حالة فيت نفاغر حواتي نفاغر حواتي فغريا ترقم كرسنا ويتا يسوس مهارنا فغريا ترقم كرسنا أبونا زمهارنا نفاغر حواتي نفاغر حواتي فغريا ترقم كرسنا ويتا يسوس زمهارنا فغريا ترقم كرسنا أبونا زمهارنا سلام وسناي تخاتاتلتي فقر بتاعي ميديا كميك أنهم تبوك تهلو إن تمنخو نايلو معلتي عرستنا نسوا كفسة مسكالو يشكم يا تبل زارس زيا خابك زيا بهير أبو خطكون لنا كله تقبرو زبلخاء بسمي قبرو سلزبلنا حاتيل صلوت جرنا نجمرينا بسم أبن والدن منفس قدسن حدا أملاخ آمين سبحاتن أبن والدن منفس قدسن يخون تنتقم زنبري حجخاء موترو زالعالم عالم آمين ومن برد سبب لمننا ويسوس سقول محارنا بسم آبن والدن منفس قدسن حاد أملاخ آمين زيابير أملاخ سلو كل ناقر استمسكنا زخبراني يخون آمين باركس نايلو معانتي عرستناون بزعبا مسكالكا مشكامي يكخون كمتي بقدامي ننببو زقننا لو معنتون كابو حتر زبله خنا نببينا دحرايكا خابو قرب شير كنغبرينا سلازي كنببن كلخو مسايصن إلكم كسمعو بتحتنا بفصم تحتنا يعدمكم እግዚአብሔር አምላክ ዝኸብረሉ ይኹነልና ነፍስ ወከፍ ሰብ መስቀሉ ይሸከም ሐዋርያ ጳውሎስ ከምዝና በለ አመለክተታቱ የዘኻኸረካ ምክንያቱ ነፍስ ወከፍ ሰብ ጾሩ ክጸውር ይግቦ ዝኸበርካ ሐወይ ንኢየሱስ ክትክተሎ እንተ ደሊኻ መስቀልካ ከይተሸከምካ ክትነብር ከምዘይ ትኽእል ክርዳእካ ይግባእ ንስኻ መስቀልካ እንተ ዘይተሸኪምካ ሃንደበት ንዝወጥቀካ ነገር ኩሉ ብትዕግስቲ ክትጸሮ ኢኻ ብመስቀልካ እንተ ዘይዓዕዝምዚምካ መስቀል ካልኦት ካብ መስቀለይ ይቐልል እዩ ቢልካ እውን ክትሓስብ ኢኻ እኳ ደኣ መስቀልካ ካብ ናይ ካልኦት ዝቐለለ ኮይኑ ምእንቲ ክስምዓካ ንመስቀል ካልኦት ካብ መስቀልካ ከም ዝኸብድ ጌርካ ክትሓስቦ ይግባእ እግዚአብሔር ጥበበኛ አቦ ስለ ዝኾነ እቲ ዘሸክመና መስቀል ምስ ናይ ነፍስ ወከፍ እንግዳዕ አሰማሚዑ ስለ ዘሸክመና ነፍስ ወከፍና እንሽከሞ መስቀል እንሽከሞ ሸኸም ዓቕምና እዩ ነዛ ምድራዊ ህይወት እዚኣ ብመስቀል ዝሓልፍ ዘሎ ሰብ ከይመስለካ እዛ ምድራዊ ህይወት እዚኣ ብዘይ መስቀል ዝሓልፍ ዘሎ ሰብ ከይመስለካ ነፍስ ወከፍ ሰብ ዝሽከሞ ናቱ መስቀል ኣለዎ ምናልባት መስቀልካ ዓብይ ስለ ዝኾነ ሕጉስ እንተዘይ ኮንካ
ባዕልኻ እትፈጥሮ ንእሽተይ መስቀል ኣይትስእንን ኢኻ። ብዙሕ ግዜ እቲ መስቀልካ ዝበሃል እቲ መዓልታዊ መፄ ኣብ ህይወትካ ዘጋጥመካ ፀገም እዩ። ኣብ ህይወትካ ደስ ዘየብል ሕማቕ መዓልቲ እውን ከም ዘሎ ፍሉጥ እዩ። ነዚ ሕማቕ መዓልቲ እዚ እውን ብትዕግስቲ ተቐበሎ። ኣምላኽ ንዝህበካ መስቀል ተቐበል። ግዳ ምስኡ ከዓ ጎይታ መሸከም መስቀል ዝኸውን ሓይሊ ፀጉኡ ክህበካ ፍልጠትን እሙን ምዃንን ጸሎትን ኣዘውትር። ንድሕነት ካልኦት ምእንቲ ክኸውን ፀገምካ ምስቲ ናይ ኢየሱስ ፀገም ፀንብሮ። ኣብዚ ዓለም እዚ ሓንሳብ ጥራሕ ኢኻ እትነብር እሞ ንህይወትካ ብመንፈስ ሃብታም ከም ዝኸውን ግበሮ። ምእንቲ ኢየሱስ ኢልካ ዓብ ሽግር ክትፃወር ሃረርታኻ እንተኾይኑ እውን ግን ንግዚኡ ንእሽቶ ሽግር ንምፅዋር እውን ቁሩብ ኩን። ምክንያቱ ንየሱስ ፍቕርኻ ክትገልጸሉ እንተደሊኻ ነቲ ኣብ ህይወትካ መዓልቲ መፄ ዘጋጥመካ ንኣሽቱ መስቀል ብትዕግስቲ ክትሽከሞ ክትፅዕር ኣለካ እምበር ኣምላኽ ንዝተዋህበካ መስቀል ብሕልሚ ጥራሕ ክትሽከሞ ምድላይ ሓቅነት ዘይብሉ ኣብ ሰማይ ዝተጠልጠለ ድሌት እዩ። ምእንቲ እዚ ኣብ ንእሽቶ ነገር እውን ንፍቓድካ ምስ ፍቓድ ኣምላኽ ኣሰማሚዕካ ድሕሪኡ ልብኻ ንዓብይ ፀገም እውን ብትዕግስቲ ንምፃር ብዝበለፀ ስንድዋው ስንዱቕ ክኸውን እዩ። ምእንቲ ፍቕሪ ኢየሱስ ኢልካ ተስፋ ከይቆረፅካ ንኩሉ ፀገምካ ብትዕግስቲ እንተ ደኣ ጼርካዮ ኣብ መወዳእታ ክትዕወት እቲ ዝተተስፈወካ ሽልማት ከዓ ክትጎናፀፎ ኢኻ። መንፈስ ቅዱስ በቲ መስቀል ዝርከበሉ መንገዲ ጥራሕ እዩ ንየሱስ ከም እትመስል ዝገብረካን ናብ ቅድስና ዝመርሓካን። ንሰማይ ዝኸፍተልካ መፍትሕ እቲ ብህይወትካ ኩለኻዮ ብትዕግስትን ምእንቲ ፍቕሪ ኣምላኽን ኢልካ ዝተሸለምካዮ መስቀል እዩ። ንመስቀልካ ብፍቕሪ ክትቅበሎ እግዚኣብሔር ረድኤቱ ክህበካ እንተለሚንካዮ ክትሕጐስ ኢኻ። ኣብዚ ዓለም እዚ ንርእስኻ ረስዕ ውርስኻ መስቀል ይኹን ተሓጐስ። ኣብ ስቓይ ከም ዝርከብ እመን እሞ ቅሳነት ዝህብ ሰላም ክትረክብ ኢኻ። ቅዱሳን ኣብ ቅድስና ክበጽሑ ዘኽኣሉ ንመስቀሎም ብፍቕሪ ስለ ዝተሸከምዎ ጥራሕ እዩ። ኣብዚ ዓለም እዚ ኮለኻ ሓሰራ መከራ ብምርካብካ ኣብ ሰማይ ንእግዚኣብሔር ክተመስግኖ ኢኻ። ከመይ ሳላኡ ማንም ዘይወስደልካ ተሓጓስ ክትቅበል ኢኻ። ምእንቲ እዚ ነቲ ንዓለም ዘድሓነ መስቀል ብዓብይ ፍቕሪ ተሳለሞ ኢኻ። ምስ ደኸምካ ኢኻ እትዕርፍ፣ ከምኡውን ምስ ሞትካ ኢኻ ብህይወት እትዕርፍ። እዛ ቃል ክደግማ እየ። ምስ ደኸምካ ኢኻ ትዕርፍ ወይ ከዓ ትድቅስ፣ ከምኡውን ምስ ሞትካ ኢኻ እትዕርፍ። ስለዚ ስቓይ ዛ ዓለም እዚ ብተሓጓሽ ተፃወሮ እሞ ኣብ ቅድሚ እግዚኣብሔር ናይ ዘላለም ዕረፍቲ ክትረክብ ኢኻ። ስቓይካ ውሽጣዊ ብዝኾነሉ መጠን ብዝበለፀ ንእግዚኣብሔር ክሐጉሶ እዩ። ኦ ጎይታይ ኣብ ህይወተይ እትህበኒ መስቀል ዘበለ ኩሉ ብትዕግስቲ ምእንቲ ክቕበሎ
ጸጋኻ ሃበኒ እሞ ዝደለኻዮ መስቀል ከዓ ኣሸክመኒ በሎ። ናይ ሎም መዓልቲ እነስተንትኖ ሓሳብ ኣብዚ ይዛዝም። ነፍሲ ወከፍ ሰብ መስቀሉ ይሸከም። መስቀልካ ምሽካም ማዕረ ክንደይ ጸጋ ከም ዘለዎ በዚ ቅዱስ ጽሑፋቱ ገይሩ እግዚአብሔር የዘንትወና ጸኒዑ። ኣሕዋተይን ኣሓተይን ብክርስቶስ ኣሕዋተይን ኣሓተይን ዝኾንኩም ሎሚ ኣነ ሮቤል መስቀለይ መን ተሸኪምዎ ኣሎ? በዓልቲ ቤተይ፣ ኣደደቀይ፣ ኣቦይ፣ ሓወይ፣ ብጻየይ ምሳይ ዘሎ ሎሚ ኣነ ንመን መስቀል ኮይነ ኣለኹ? ወይስ መስቀለይ ተሸኪመ እኳ ዳ ናይ ካልኦት መስቀል ዓጆኹም ክትወፅዋ ኢኹም ንኽልተ መዓልቲ ዘሐግዘኩም ኣነ ዛ መስቀል እናበልኩ ናተይ ጼረ ናይ ካልኦት መስቀል ይጸውር ኣሎ? ወይሲ መስቀለይ ደርቤ ናይ ካልኦት መስቀል ከልዕል ፍትን ኣለዉ? ሎሚ እግዚኣብሔር መስቀልካ ጹር ነፍሲ ወከፍ ሰብ ነናቱ መስቀል ኣለዎ። ኩላ ብዛ ዓለም ዘሎ ሰብ ሕጉስ እዩ ማለት ኣይኮነን። መስቀል ዘይብሉ ዝነብር ሰብ ማለት ኣይኮነን። ስቃይ ናይዚ ዓለም እዚ ነታ ትመጽእ ዘላ መንግስተ ሰማይ መሐጎሲትና ስለ ዝኾነ መስቀልና ተሸኪምና እግዚአብሔር ብተሐጓስ ክንስዕቦ ንጽዋዕ ኣለና። ሐዋርያ ጳውሎስ ኣብ መልእኽቲ ኣትዉ እንድሕሪ ተመልኪትና ስቃይ እዚ ዓለም እዚ ነታ ትመጽእ ከተማ ነታ ትመጽእ መንግስተ ሰማይ ኣይወዳደራን እሞ ተሓጒስኩም ተቐበልዎ እናበለ እዩ ዝመኽረና። ስለዚ ተሓጒስና መስቀልና ንጹር ዝጸንሐና ግዜ ንእግዚአብሔር ኣምላኽ ነመስግን። ኣብ ምንባብ ይኹን ኣብ ዘረባ ኣብ ዝኾነ ዝተጋገኽዎ ነገር እንተሎ ናተይ ናይ ስጋ እዩ እሞ ኣብታ እንጣጥቓ ገዛኹም ኣብ ጎሓፍ ድርቢ ኣብልዎ ሰናይ ዘበለ ናይ ኣምላኽ እዩ። ኣብ ህይወትኩም ተጠቀምዎ፣ ንእግዚአብሔር ከዓ ኣመስግንዎ። ንዓይ ከዓ እግዚአብሔር ክጥቀመኒ ኣብ ጸሎትኩም ዘክሩኒ። ዝኾነ ሕቶ ርእቶ እንተለኩም ኣብ ኮመንቲ ግደፉለይ፣ ንኹልኻትኩም ክምልሰልኩም እየ። ዝጸንሐና ግዜ እግዚአብሔር ኣምላኽ ዝተመስገነ ይኹን። ስብሃት ንኣብን ንወልድን ንመንፈስ ቅዱስን ይኹን። ጥንቲ ከም ዝነበረ ሕጂ ከዓ ንወትርኡ ዘለዓለም ዓለም ኣሜን። ወመንበረ ጥበብ ለምንና ወየሱስ ስቁል መሓረና። ስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን።